ሰማር ከምቲ ልሙድ ካብ ድቃሳ አንጊሃ ከም ትበራበር ሎሚ እውን አንጊሃ ብምትሳእ ስለታሊታ ምስኪና ብሩህ መዓልቲ ንኸውዕላ እውን ፀልያ ንመዓልታ ጀመረታ። እታ መዓልቲ ዕለተ ልደታ ስለ ዝነበረት ብኸመይ ከም ተምዕላ ኣብ ምምዳብን ኣብ ምሕሳብን ኣተወት። ኣፍቃሪያ ዓወት ናይ መርዓሕቶ ቅርበላ ድማ ተመነየት። ነቲ ነታ መዓልቲ ዝኸውን ክዳውንቲ ድማ ምስ ሜላት ሓፍታ ብምዃን ኣብቲ ናይ ሰማር ናይ ፋሽን መሸጣ ክዳውንቲ ኮይነን ክመርፃ ጀመራ። እዚኣ ትሕሸና ኖ እዚኣ ትሕሸና እዚያስ ከምዚኣ ኮይነን ክበሃላ ዳርጋ ኣብቲ ድኳን ዘሎ ብምሉእ ክዳውንቲ ክዕቅንኦን ክሰኣላሉን ኣርፈዳ። ሰማር ከምቲ ኩሉ ግዜ ምስ ፋሽን ዝኸይድ ስታይል ኣከዳድናኣ ተኸዲናን ተፀባቢቓን ናብ ኣፍቃሪያ ዓወት ናብቲ ናይ ቀፀሮን ቦታ ኸደት። ዓወት ግን ከም ተፀበየቶ ናይ ልደት ያባትን ናይ መርዓሕቶን ዘይኮነስ ፍቅሮም ኪኑ ክቕፅል ከም ዘይደልን ፀሊእዋ ዘይኮነስ መናብርቲ ክኾኑ ከም ዘይክእሉ ገሊፁ ይቕረታ ሓቲቱ ገዲፍዋ ኸደ። ሰማር ካብ ብዙሓት ደቂ ተባዕትዮ ድሕሪ ናይ ነዊሕ ናይ ፍቅሪ ገዝኦም ትሰምዖ ቃል ስለ ዝነበረ ዳርጋ ለሚዳቶ እያ። እዛ ናይ ሕጂ ግን ናይ መወዳእታ ተስፋ ቆረፀታ። ሓፍታ ሜላት ድማ ንሳ ፅብቕትን ብልፅትን ሰብ ምዃና ኣምላኽ ድማ ንዓ ዝኸውን ሰብ ሒዙላ ከም ዘሎ ከተእምናን ከተረጋጋን ጀመረት። ሰማር ብውሽጣ ምናልባት እዚ ዘለኽዎ ብርትዐይን ሓይለይን ደይኮኑ ሰባት ካባይ ክርሕቁ ዝገብሮም ዘሎ ዝብል ጥርጣራ ውሽጣ ክሓድር ጀመረ። ሰምሃርን ሜላትን ኣዝየን ዝፋተሕዋ ጥራይ ዘይኮናስ ናይ ነፍሲ ወከፍ ምምላእታ እውን እየን። ወለደን ክፍለይዎን ከለዉ ሰምሃር ኣብ ፍልማ ዕስራታት ሜላት ድማ ኣብ መፋርቕ ዓሰርተታት ዕድመ ነበራ። ሰምሃር ሓዘና ንጎኒ ገዲፋ ንሓፍታ ገዛእን ክትብል ከም ኣቦውን ኣደን ኮይና ክትቆም ግድነት ኮና። ሰምሃር ካብ ንእስነታ ጀሚራ ብባህርያታ ጽንዕቲ ኣብ እምነታ ዘይትነቓነቕ ርእሰ ተኣማንነት ዘለዋ ጓል እያ። ካልኦት ሰባት ብዝብልዋ ዘይኮነስ ንሳ ብዝኣመነትሉ እያ ትመላለስ። እዚ ባህርያት ድማ ኣብ ስራሓ ኣዝዩ ሓጊዝዋ እዩ። ቁሩብ ሰሪሓ ብዝወሃለቶ ገንዘብ ጌራ ድማ እቲ ካብ ንእስነታ ትምነዮን ተሓንሞ ዝነበረት ናይ ፋሽን ክዳውንቲ መሸጣ ድኳን ከፈተት። ብዘለዋ ምስ ሰብ ናይ ምርዳእ ክእለት መንፋዓት ናይ ስራሕን እቲ ድኳን ኣብ ሓፂር እዋን ዝተፈላለየ ዓማዊል ክስሕብ ጀመረ። ናብ ወፃኢ ሃገራት ክሰድድን ክትልእኽን እውን በፂሓ። ሜላት ሓፍታ ኣብ ኮሌጅ ኮይና ትምህርታ እንዳተኸታተለት ነታ ሞዴልን ዓንዲ ሕቆነይቲ ገዛን ዝኾነት ሓፍታ ኣብ ስራሕ ንክትሕግዛ ንስራሕ ዘድልዩ ዝተፈላለዩ ማተርያል ድልያ ብምልኣኽ ዓብ ተራ ትፃወት ነበረት። ክልቲአን ኣሕዋት ክዕላን ከለዋ ሓንሳብ ከም መሓዙት፣ ሓንሳብ ከም መሻርክቲ ስራሕ፣ ሓንሳብ ድማ ከም መማኽርቲ ስራሕ ኮይነን ብዘይገለ ስክፍታ ምስጢረን የካፍላን የዕላን እየን። ሜላት ካብ ሓፍታ ሰምሃር ትፈትዎ ዓብ ነገር እንተሃልዩ ተባህለ እናበለ ብወረ ከይተፀልወት ኣብ ርእሳ ዘለዋ ተኣማንነትን ፅንዓታን እዩ ነይሩ። እምበኣር ሰምሃር እቲ ኣብ ዕለተ ልደታ ዘጋጠማ ነገር ኣዝዩ ከቢድዋ ነበረ። ተቕመጠሉ ዝነበረት መንበሪ ቤት ገዲፋ ናብ ካልእ ገዛ ቀየረት። ኣጋጣሚ ኣብ ጎረቤታ ኣዝዮም ዝፋቐሩን ዝከባበሩን ሰብ ሓዳር ነበሩ እሞ ከም ጋሻ ኮይና ናይ ድራር ዕድመ ክገብሩላ ጋበዝዋ። ሰምሃር ኣብቲ ናይ ድራር ግብዣ ሓደ ሕተ ሓተተቶም ምስጢር ናይ ፍቅሮም እንታይ ምዃኑን ብኸመይ ከም ዝፋቐሩን ከም ናቶም ሓዳር እናተመነየ ሓተተቶም። እቲ ሰብኣያ ድማ ከምዚ ክብል መለሰላ። በዓልቲ ቤተይ ኣዝየ የፍቅራ እየ። ኣዝያ ምቕልልቲ ሜካፕ ዘይትጥቀም ብተፈጥሮ ትኸይድ ኣከዳድናኣ ኖርማል ቀልብ ሰብ ዘይስሕብ ንዓይ ድማ ኣዝያ ተኽብረንን ኣብ ገዛ ድማ ፅፍፍትን ወሓለን እያ በላ። ሰምሃር እዚ ምስ ሰምዐት ኣነስ ዝኾነ ነገር ጎድልሎ ማለት እዩ እቲ ኩሉ ግዜ ዝዘውትሮ ፋሽን ርእሰ ተኣማንነትን ንሰባት የርሕቖም ኣሎ ማለት ኢላ ደምደመት። ካብታ መዓልቲ ጀሚራ ድማ እታ ናይ ሓቂ ሰምሃር ክትቅበር ጀሚራ ካልእ ምስሊ ክትስእ ጀመረት። ኣብ ሓደ ናይ ስነ ልቦና ምኽሪ መደብ ክትሳተፍ ምስ ከደት ምስ ሓደ ዮናስ ዝተባህለ መንእሰይ ተላለየት። ሰምሃር ናይቲ ፕሮግራም ካብቲ ናይ ልሙድ ኣከዳድና ወፃኢ በቲ ጎረቤታ ዝመኸረታ ነፍሳ ቀይራ ናይ ፋሽን ክዳውንትን ሜክኣፕን ገዲፋ ርእሰ ተኣማንነታን ብልሓን ዝመልኣ ዘይኮነት ስቕታን ተኣዛዝነትን ዝመልኦ ባህሪ ሒዛ ቀረበት። ዮናስ እውን ከም ሰምሃር ተመሳሳሊ ተደጋጋሚ ናይ ልቢ መጉዳእቲ ዘጋጥሙ ኮይኑ ንሱ እውን ተመሳሳሊ ከምዚ ዓይነት ሰብ እንተኮይኖም ሰባት ዝፈትውኒ ዝብል ርድኢት ሒዙ ነበረ። ቁፅሪ ቴሌፎን ተቀያይሮም ድማ ተራኺቦም ተዕልሉን ሻሂ ክሰትዩን ጀመሩ። ናይ ፍቅሪ ጉዕዞ ጀሚሮም ድማ ኣብ ሓፂር ግዜ ንመርዓ ወሰኑ። ድሕሪ መርዓኦም ሰምሃር ከምታ ጎረቤታ ዝነበረት ሰበይቲ ክትመስል ብዙሕ ትፅዕር ነበረት። ንዮናስ በዓል ቤታ ድማ ከተሐጉሶ ብዙሕ ትቃለስ ነበረት። ዮናስ ኣብቲ ፈለማ ኣዝዩ ተሓጊሱ እኳ እንተነበረ ድሓር ግን ኣዝያ ንዕኡ ምክንኻንን ኣብ ስራሕ ገዛ ጥራይ ምትኳርን ኣብ ኣከዳድና መልክዓን እውን ብዙሕ ዘይትግደስን ኖርማልን ዘይምስጥን ምዃኑ ምሒር ይሕርቆ ነበረ። ሰምሃር ኣብቲ ናይ ሌሎም ግዜ ንዮናስ ንኽፈትዎ ብምባል ኣብ ፋሽን ከም ዘይትግደስ ነጊራቶ ስለ ዝነበረት ነቲ ናይ ፋሽን ድኳና ብናይ ባህላዊ ክዳውንቲ ተክእቶ ንዓማዊላ እውን ደጊም ናይ ፋሽን ክዳውንቲ ከም ዘይትጠልብን ከም ዘይትልእኽን ነጊራ ውዕላ ምስኦም ኣቋረፀቶ።
ሜላት ሓፍታ ግን እቲ ሃንደበታዊ ለውጢ ዘይተጸበየቶ ስለ ዝኾነ እንዳገረማ ንምንታይ ማዕረ ክንዶ ከም ዝተለወጠትን ንምንታይ ዘይንሳ መሲላ ከም ዘላን ሓተተታ። ሰምሃር ግን ኣማራፂ ከም ዘይብላን እቲ ቀንዲ ደቂ ተባዕትዮ ክምርዓው ዝፈትዎ ዓይነት ጓል እዚ ሕጂ ዘላቶ ባህርያት ጥራይ እንተሃልይዋ ምዃኑ ገለጸትላ። ሜላት ሓፍታ ግን እቲ ትሰምዖ ዘላ ሕልሚ ክኾነላ ተመነየት። ንሓፍታ ሰምሃር ድማ ከምዚ በለታ፣ ስምዕኒ ሰምሃር ሓፍተይ፣ ንስኺ እኮ ናተይ ኣርኣያ ኢኺ፣ ምህርቲ፣ በላሕ፣ ስማርት፣ ናይ ስራሕ ሰብን ርእሰ ተኣማንነት ዘለዋን መራሒትን ኢኺ። ከመይ ጌርክ ዘለኽዮ ክትመርፅዮ ክኢልኪ? ድሓር ድማ ልዕሊ ኩሉ ዘሕዝን እቲ ናይ ሕልምኻ ስራሕ ፋሽን ለዊጥኪ ባህላዊ ቀይርክዮ። እዚ ኩሉ ንዕኡ ንምሕጓስ ድዩ? በጀኽ እንታይ ትኾን ኣለኺ? እንታይ ረኺብክ ግለፅለይ። እታ ኣና ዝፈልጣ ሓፍተይ ሞ ንስኺ ኮንክን በጀኽ ረደኒ በለታ ዓይና እናጠመተት ሽምጣ ቢዳ ደጊፋ። ሰምሃር ሓፍታ ግን ብልክዕ እቲ ዘላቶ ከቢድ ምዃኑ ዮናስ ካብቲ ትፈልጦ ኣብኣ ዝነበሮ ተገዳስን ቀኒሱ እኳ እንተነበረ ንፈለማ ሓዳር ከም ምዃኑ ነብሳ እንዳነገረትያ ዘይምቹ ናብራ ትመርሕ ዝነበረት ንሜላት ሓፍታ ድማ ንዮናስ የፍቅሮ እየ ንሱ ከፍቅረኒ ዝኽእል እውን ከም ዘለኽዎ እንተኾይነ ጥራይ ስለዚ እዚ ዘለኽዎ ምርጫ እዩ ግደፍኒ በጀኽ በለታ። ሜላት ሓፍታ ግን ብምግራን ናብኣ እንዳጠመተት ሓንቲ ሕቶ ናይ መወዳእታ ሕቶ ክሓትክ እየ። በዚ ዘለኽዮ ሕጉስቲ ዲኺ መልስለይ፣ ሕጉስቲ ዲኺ ኣይኮንክን ብምባል ሓተተታ። ሰምሃር ግን ሜላት እዚ ምርጫ እዩ ፈትየዮ ኣይፈትየዮ መርጫ እዩ ካብ ዝላዕሊ ወላ ሓንቲ ዘረባ ከይትውስኸን ኢላ ገጣጠወየት። ሜላት ብድድ ኢላ ኦኬ ወዲ ኣለኹ ኢላታ ካብቲ ገዛ ብጉያ ወፀት። ሰምሃር ግን ብልክዕ ነፍሳ ስኢናታ ከም ዝነበረት ይርዳእ ነበረ። ሓደ መዓልቲ ዮናስ ምስ ኣዲኡ ቴሌፎን ተደዋዊሉ በቲ ዘለዎ ሓዳር ሕጉስ ከም ዘይኮነ ሰበይቱ ከም ዘይተሐጉሶን ኩሉ ንሳት ዝሰርሖ ስራሕ ኣከዳድናን ከም ዘይፈትዎ ኣዝዩ ሰልችዎ ከም ዘሎ ኣምሪሩ ክነግራ ከሎ ሃንደበት ሰምሃር ማዕፆ ከቢታ ሰምዐቶ። ልባ ብስንባደም ነፍሳ ምቁፃር ክሳብ ትስእን ድማ ኾነት። ከይተረዳ ካብቲ ገዛ ብጉያ ወፅያ ድማ ናብ ናይ ሓፍታ ገዛ ኸደት። ብሓቂ ዓዊረየ ነይረ ዓመታት ዝፀዓርኩሉ መንነተይ ነቲ ዝፈትዎ ሞያይ ገዲፈ እዚ ይግባኣኒ ድዩ ኮይኑ ኣድዩ ፈፂመ ከም ዝሰልችኽዎ ክነግራ እኮ እየ ብእዝነይ ሰሚዐዮ ኢላ ተነኽነኸት። ሜላት ሓፍታ ድማ ይፈልጥ ነይረ እቲ መወዳእታ ከምዚ ዝኸውን ሕጂ ድማ እንቋዕ ተረዳእክ እምበር ኩሉ ቀሊል እዩ ክትጅምር እየ ትኽእል ኢኺ እንዳበለት ኣፀናንዐታ። ዮናስ በቲ ዝገበሮ ኣዝዩ ተጣዕሰ። ኮፍ ኣቢሉ ከረዳዳ ዝሓሰቦ ብኸምኡ ስለ ዝሰምዐቶ ኣዝዩ ተቆጥዐ። ድሕሪ ዝተወሰነ መዓልታት ሰምሃር ናብ ዮናስ ደው ኢላ ፍትሕ ከም ትደልን ናብ ኣባት ነብሶም ከይዶም እቲ ናይ ፍትሕ ጠለብ ከቕርቡ ሓተተቶ። ዮናስ ድማ በቲ ዘጋጠመ ቅሬታ ሓቲቱ ኣብ ቀጻሊ መዓልቲ ክኸዱ ተረዳድኡ። ናብ ኣባት ነብሶም ምስ ከዱ እቶም ኣቦ ብህድ ዝበለ መንፈስ ንምንታይ ፍትሕ ከም ዝደለዩ ክፈልጡ በበይኖም ረኺቦም ቃሎም ሰምዑ። ሰምሃር ክትዛረብ ከላ ከም ዝበለት ኣነ ብዙሕ ግዜ ናይ መርዓ መደብ ዝፈሸለኒ ነይሩ። ብዙሓት ሰባት ተላለሙን ጥራይ ይርሕቁ ነይሮም። ኣነ ድማ ካብቲ ናይ ቀደመይ ዝተፈለየ ኮይነኒ ዮናስ ተላለዮ። ኣብ ፈለማ መዓልቲ ሌላና ድማ ካብቲ ንቡር ኣከዳድናይ ወፃኢ ኣዝዩ ነዊሕ ክዳን ተኸዲነ ሓፋር መሲለ ብባህረይ እውን ትሕቲ ሰብ ምዃነይ ሜክኣብን ኣርቲፊሻልን ዘይጥቀም ፋሽን ድማ ኣዝየ ዘይግደስን ካብኡ ዝረሓቕኩን መሲለየ ተላለዮ። ሰበይቲ ትበሃል ድማ ንሰብኣያ ክትእዘዞን ከተኽብሮን ከም ዘለዋ ከም ዝኣምን ኮይነ የዕሊለዮ። ብውሽጠይ ግን ይሕሱ ከም ዝነበርኩ ይርዳእኒ ነይሩ እዩ። ስለዚ ቦይ ኣነ ሞይተ እየ ዘለኹ ሰብኣየ ክፈትዎ ብምባል ንዓመታት ዝፀዓርኩሉ መንነተይን ስራሐይን ገዲፈ ኣነ ኣብ ስራሐይ ማለት ኣብ ስራሕ ፋሽን ክዳውንቲ ኣዝየ ዝነጥፍን ፅቡቕ ስራሕ ዝነበረንን ብስራሕ ድማ ናብ ዝተፈላለየ ቦታታት ዝገይሽ ዝነበርኩ ሰብ እየ። እንተኾነ ግን እታ ጎረቤተይ ሰበይቲ ሰብኣይ ክፈትወኪ ከም ዝግበር ኢላ ዝመዓደት ንሰሚዐ ንነፍሰይ ኣጥፊአ እያ ካብ ሓቅን ነፍሰይ ርሒቐ። እዚ ኩሉ ገይረ ድማ ዮናስ ክፈትወኒ ኸማን ኣይከኣልን። እቲ ዝገበርኮ መስዋዕትነት ከንቱ ኮይኑ ተሪፉ ኣብ ቤተይ ከም በፃሒት ጋሻ እምበር ከም በዓልቲ ቤትን ከም ሰምሃርን ኮይኑ ኣይስማዓንን እዩ። ካብ ነፍሰይ ስለ ዝረሓቕኩ ንሱ ኸማን ክፈትወኒ ይከኣልን። ስለዚ ድማ ኣነ ነፍሰይ ኣዝየ ናፊቐያ ኣለኹ ብምባል ኩሉ ተሓቂ ተናገረት። ዮናስ እውን ብግዲኡ ኣብ ፈለማ ሌሎኦም ከም ዝሓሰዋን ኩሉ ተዘዕለለቶ መንነታ ከም ዝፈትዎን ከማ ዓይነት ጓል ሰብኣያ ትኽብር ኣዝዩ ምነ ከም ዝነበረ ከም ዝገለጸላ ሕጂ ግን ንምዝራቡ ኣዝዩ ከም ዘሕፍሮን ሰበይቱ ኣዝያ ስልቻቶ ከም ዘላን ኣብ መጀመርታ ትሕት ኢለ ተሓጒሰ ነይረ። ሕጂ ግን ሓንቲ ንጥፍቲ በላሕ ነፍሳ ትከናኸን ኣብ ዝኸደቶ ቦታ ድማ ሞገስ ዘለዋ ሰበይቲ እየ ዝምነት። በዓልቲ ቤተይ ግን ኩሉ ግዜ ወጃው ክዳን ጥራይ ትኽደን ወትሩ ክትእዘዘን ጥራይ ትደሊ እያ። እዚ ድማ ንዓይ ኣዝዩ ኣሰልችኒ ኣሎ። ኣነ ኸማን ምስ ነፍሰይ ክርዳዳ ኣይከኣልኩን ኢሉ ተመሳሳሊ ከም ናይ ሰምሃር በዓልቲ ቤቱ ሓሳብ ሃበ።
እቶም ኣቦ ድማ ቃሎም ሰሚዖም ምስ ወድኡ ብሓደ ኮፍ ኣቢሎም እቲ ሽግር ኣብ ነንሕድሕዶም ተጣልዮም ወይ በዳልን ተበዳልን ሃልዩ ዘይኮነስ ክልቲኦም ብናይ ሓሶት ማንነት ከም ዝተላለዩን ኣብ ነንሕድሕዶም ብዙሕ ትፅኢታት ምግባሮም ምዃኑ ገሊፆም ንሓደ ሰሙን ጥራይ ብሓደ ክነብሩ ኣብታ ሰሙን ግን ከምቲ ሓቀኛ መንነቶም ክኾኑ እዚ ዝፈትውዎ ኩሉ ክገብሩ ሓሳቦም ብዘይስክፍታ ክገላለጹ ድሕሪ ሰሙን ተመሊሶም ፍትሒ ክፍጽሙ ምዃኖም ሓቢሮም ኣፋነዎም። ኣብቲ ሰሙን ግን ብዙሕ ተኣምሪ ተፈጢሩ። ሰማሪት ናይ ፋሽን ክዳና ናብ ንቡር ስራሕ ክትጅምር ከላ ብጥበብን ብርእሰ ተኣማነት ክትዛረብ ዮናስ ኣዝዩ ተደነቐ። ዮናስ እውን ካብኡ ሪኣቶ ደይትፈልጥ ሓልዮትን እንክብካብን ቃርያ ጀመረ። ኮፍ ኢሎም ናይ ልቦም ከዕልሉ መጠን ድማ ዝያዳ ተፋቐሩ። ሰሙን ስለ ዝኣኸለት ናብ ኣባት ነብሶም ከይዶም ሓሳቦም ከም ዝቐየሩን ሓዳሮም ክቕጽሉ ከም ዝተረዳድኡን ነጊሮም ኣመስጊኖምን ጸልዮምን ተፈላለዩ።